ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ዜና ዕረፍቲ ጠቕላሊ ሓለቓ ስታፍ ሓይልታት ምክልኻል ኤርትራ ዝነበረ ጀነራል ሃይለ ሳሙኤል ቻይና፣ ብኮሎኔል ማርክ ባቫን ዝምራሕ ወተሃደራዊ ልኡኽ ብሪጣንያ ናብ ማእከል ስልጠና ኮማንዶ ሰራዊት ኢትዮጵያ ምብጽሑ፣ ኣብ ኤርትራ ሚኒስትሪ ሕርሻ ስግኣት ለበዳ ኣንበጣ ምድረ በዳ ኣብ ዝለዓለ ደረጃ ከም ዝርከብ መጠንቀቕታ ምትሕልላፉ፣ ኢኮዋስ ምስ ወተሃደራዊ ጉጅለ ኒጀር ንምዝርራብ ምውሳኑን፣ ኣሜሪካ ሱዳን ከይትመቓቐል ኣመሓላሊፋቶ ዘላ ሓያል መጠንቀቕታን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ሓደ እዋን ጠቕላሊ ሓለቓ ስታፍ ሰራዊት ኤርትራ ነበር ሜጀር ጀነራል ሃይለ ሳሙኤል ቻይና ኣብ መበል 71 ዓመቱ ከም ዝዓረፈ ተገሊጹ። እቲ ሓደ ካብ ላዕለዎት ወተሃደራውያን መኮንናት ኤርትራ ዝኾነ ጀነራል ብሰንኪ ሕማም ካብዛ ዓለም ብሞት ከም ዝተፈለየ ሚኒስተር ዜና ኤርትራ የማነ ገብረ መስቀል ሓቢሩ። ብቻይና ዝብል ቅጽል ስም ዝልለ ጀነራል ሃይለ ሳሙኤል ሓላፊ ስታፍ ስርሒታትን ስልጠናን ሓይልታት ምክልኻል ኤርትራ ኮይኑ ከገልግል ምጽንሑ ሚኒስትሪ ዜና ኤርትራ ሓቢሩ ኣሎ። ሚኒስትር ዜና ኤርትራ የማነ ገብረ መስቀል ኣብ ትዊተር ኣብ ዘርግሖ ጽሑፍ፣ ገዲም ተጋዳላይ ንናጽነት ሜጀር ጀነራል ሃይለ ሳሙኤል ኣብ መበል 71 ዕድሚኡ ብሕማም ዓሪፉ እዩ ኢሉ። ብ1974 ናብ ህዝባዊ ግንባር ሓርነት ኤርትራ ብምስላፍ ኣብ ገድሊ ንናጽነት ኤርትራ ዝተሳተፈ ጀነራል ሃይለ ሳሙኤል ቻይና ብዝተፈላለየ ጽፍሒ ሓላፍነት ዘገልገለ እዩ ነይሩ። ኣብ ግዜ ሓርነታዊ ቃልሲ ኣብ መወዳእታ 1970ታት ኣብ ክፍሊ ህዝቢ ወይ ጀማሂር ተመዲቡ ይሰርሕ ምንባሩ ብጾቱ ዝነበሩ ይገልጹ። ካብ 1984 ክሳብ 1987 ኣብ ዝነበረ እዋናት ድማ ኣዛዚ ክፍለ ሰራዊት ብምዃን ተዋጋኢ ሰራዊት ይመርሕ እዩ ነይሩ። ብድሕሪኡ ክሳብ ኤርትራ ልኡላዊት ሃገር እትኸውን ኣብ ዝነበረ ዓመታት ኣዛዚ ግንባርን ኮርን ብምዃን ኣገልጊሉ። ብ1990 ጀነራል ሃይለ ሳሙኤል ነቲ ንወደባዊት ከተማ ባጽዕ ንምቁጽጻር ዝተኻየደ ስርሒት ፈንቅል ላዕለዋይ ኣዛዚ ግንባር ብምዃን መሪሕ ተራ ብምጽዋቱ ሓደ ካብቲ ዝፍለጠሉ ቀንዲ ኣበርክቶ እዩ። ኣብ ሓደ እዋን እውን ምክትል ጠቕላሊ ሓለቓ ስታፍ ህዝባዊ ሰራዊት ሓርነት ኤርትራ ብምዃን ኣብ ትሕቲ እቲ ደሓር ሚኒስተር ምክልኻል ዝነበረ ጀነራል ስብሓት ኤፍሬም ሰሪሑ ነይሩ እዩ። ሓላፊ ወተሃደራዊ ስርሒታት ኮይኑ ሰሪሑ ምንባሩ እውን ሚኒስተር የማነ ገብረ መስቀል ጠቒሱ ኣሎ። ኣባል ማእከላይ ሽማግለ ህዝባዊ ግንባር ዝነበረ ጀነራል ሃይለ ሳሙኤል ኤርትራ ልኡላዊት ሃገር ምስ ኮነት ኣባል መሰጋገሪ ሃገራዊ ባይቶ እውን ነይሩ እዩ። ንዜና ዕረፍቲ ሜጀር ጀነራል ሃይለ ሳሙኤል ብዝምልከት ብወገን ሚኒስትሪ ዜና ወፂኡ ኣብ ዘሎ መግለጺ፣ ስነ ስርዓት ቀብሪ ሓርበኛ ተጋዳላይ ሜጀር ጀነራል ሃይለ ሳሙኤል ኣብ ቀጻሊ ክሕበር እዩ። መንግስቲ ኤርትራ ብመስዋእቲ ገዲምን ውፉይን ተጋዳላይ ሜጀር ጀነራል ሃይለ ሳሙኤል ቻይና ዝተሰምዖ መሪር ሓዘን እናገለጸ፣ ንስድራ ቤቱን መላእ ህዝቢ ኤርትራን ጽንዓት ይሃብኩም ይብል እዩ ዝብል። ቅድሚ ሓደ ወርሒ ኣብ መወዳእታ ጥቅምቲ ናይዚ ዓመት እውን ብርጋዴር ጀነራል ዳንኤል ኣብርሃ መብራህቱ ጨዓይ ብሕማም ከም ዝዓረፈ ይዝከር። ሚኒስትሪ ሕርሻ ኤርትራ ስግኣት ለበዳ ኣንበጣ ምድረ በዳ ኣብ ዝለዓለ ደረጃ ከም ዝርከብ ኣጠንቂቑ። ወራር ኣንበጣ ብውሁድ ኣገባብ ንምምካት ኩሎም ኣካላት መንግስቲ፣ ህዝብን ሓይልታት ምክልኻልን ብንቕሓት ክከታተሉን ብቑዕ ምድላዋት ክገብሩን ዝኾነ ተርእዮ ምስ ዝኽሰት ድማ ንዝምልከቶ ኣካል ብኣጋ ክሕብሩ ሚኒስትሪ ሕርሻ ጸዊዑ። ቤት ጽሕፈት ህዝባዊ ርክባት ናይቲ ሚኒስትሪ ኣብ ዝዘርግሖ ሓበሬታ፣ ዝሰፍሐ ክፋል ገማግም ሃገርና ንምርባሕ ኣንበጣ ምድረ በዳ ምቹእ ብምዃኑ፣ ዘለናዮ ወቕቲ እውን ክራማት ምብራቓዊ ገማግምን ዘይንቡር ዝናብ ዝኽሰተሉ ዘሎን ብምዃኑ፣ ንምርባሕ ኩብኩብታ ዝምችእ ኩነታት ከም ዝፈጠረ ብምጥቃስ፣ ስግኣት ለበዳ ኣንበጣ ምድረ በዳ ኣብ ዝለዓለ ደረጃ ከም ዝርከብ ኣገንዚቡ። ኣብ ወርሓት ሕዳርን ታሕሳስን ዝተጀመረ ንጥፈታት ምቁጽጻር ለበዳ ኣንበጣ ምድረ በዳ ኣብ ሰፊሕ ከባቢታት ሰሜናዊ ቀይሕ ባሕሪ፣ ማለት ካብ ንኡሳን ዞባታት ሽዕብ፣ ኣፍዓበትን ቃሩራን፣ ኣብ ዞባ ሰሜናዊ ደቡባዊ ቀይሕ ባሕሪ ድማ ኣብ ንኡስ ዞባ ኣራዕታ ብጠቕላላ ኣብ ኣስታት 17,000 ሄክታር ከም ዝተሰላሰለን ገና ይቕጽል ከም ዘሎን እቲ ሓበሬታ ብተወሳኺ ኣረዲኡ። ብጀካዚ ኣብ ጎረባብቲ ሃገራት ሱዳን፣ ስዑዲ ዓረብን ወሽመጥ ዓደንን ኣብ ዝተፈላለየ ደረጃታት ዝርከብ ኣንበጣ ምድረ በዳ ብሰፊሑ ይረአ ስለ ዘሎ፣ ናብ ሃገርና ክመጽእ ከም ዝኽእል ብምምልካት፣ ህዝብን ሓይልታት ምክልኻልን ብቑዕ ምድላዋት ክገብሩን ምክትታሎም ከሐይሉን ሚኒስትሪ ሕርሻ ጻውዒት ኣቕሪቡ ይርከብ። ናይ ዓባይ ብሪጣንያ ወተሃደራዊ ፍሉይ ልኡኽ ኣብ ኢትዮጵያ ኣብ ቢላተ ዝርከብ ናይ ኮማንዶ ማእከል ስልጠና ዑደት ከካይድ እንከሎ፣ ስልጠና መሰረተ ልምዓትን ተዛመድቲ ንጥፈታትን ከም ዝተዓዘበ ተገሊጹ። ናይ ዓባይ ብሪጣንያ ወተሃደራዊ ልኡኽ ኣብ ኢትዮጵያ ኮሎኔል ማርክ ባቫን ዝመርሖ ጉጅለ ልኡኽ ናብቲ ማእከል ስልጠና ኮማንዶ ናይ ኢትዮጵያ ምብጻሕ ኣብ ዘካየደሉ እዋን፣ ትሕተ ቅርጽን ተዛመድቲ ንጥፈታትን እቲ ማእከል ከም ዝተዓዘቡ ሰራዊት ፈደራል ኣብ ዘውጽኦ መግለጺ ሓቢሩ። ሰራዊት ፈደራል ነቲ ናይ ብሪጣንያ ወተሃደራዊ ልኡኽ ብምጥቃስ፣ ብምጥቃስ፣ እቲ ኣብቲ ማእኸል ዝካየድ ዘሎ መስርሕ ስልጠና ኮማንዶ ኣየር፣ ፍሉይ ሓይልታትን ጸረ ሽበራን ዝተሓላለኹ ተልእኾታት ናይ ምፍጻም ዓቕሚ ከም ዘለዎ ገሊጹ። ከምዚኦም ዝኣመሰሉ ዘመናውያን መሳለጥያታትን መሰረተ ልምዓትን ምህላዎም ንሰልጠንቲ ውጽኢታውን ስሉጥን ወተሃደራዊ ዓቕሚ ኣብ ምቕራብ ሓጋዚ ምዃኑ ወሲኾም ገሊጾም። እቲ ናይ ዓባይ ብሪጣንያ ፍሉይ ወተሃደራዊ ልኡኽ ብተወሳኺ ኣብ ዝሃቦ መግለጺ፣ ብመንጽር ንዋትን ካልኦት ተዛመድቲ ዓውድታትን ዓባይ ብሪጣንያ ምስ ኢትዮጵያ ብምትሕብባርን ሓድነት ብምፍጣርን ኣብ ወተሃደራዊ ዓውዲ ሓበራዊ ዓቕሚ ንምዕባይን ንምሕያልን ድሌት ከም ዘለዋ ኣረጋጊጹ። ኣዛዚ ማእከል ስልጠና ኣየር ኮማንዶ ቢላተ ኮሎኔል ቦጃ ኣጋ ብወገኑ፣ እቲ ማእከል ምስ ካልኦት ኣብ መዳያት ምክልኻል ክሰርሓ ዝደልያ ሃገራት ብሓባር ይሰርሕ ከም ዘሎን፣ እዚ ድማ ኣሸበርቲ ባእታታት ንምጥፋእን ተመክሮ ንምክፋልን ሓጋዚ ምዃኑ ተዛሪቡ። ሕቡራት መንግስታት ኣሜሪካ ኣንጻር ምምቓል ሱዳን ሓያል መጠንቀቕታ ኣመሓላሊፋ። ፍሉይ ልኡኽ ኣሜሪካ ኣብ ቀርኒ ኣፍሪቃ ማይክ ሃመር ነቶም ኣብ ውግእ ተጸሚዶም ዘለዉ ወተሃደራውያን መራሕቲ ጀነራል ዓብዱልፈታሕ ኣልቡርሃንን ጀነራል መሓመድ ሓምዳን ደግሎን ተሪር መጠንቀቕታ ኣመሓላሊፉ ኣሎ። እቲ ኣብ ጅዳ ብመንጎኛት ኣሜሪካን ስዑዲ ዓረብን ክካየድ ዝጸንሐ ዝርርብ ኣብዚ እዋን ናብ ዕጹው ማዕጾ ኣምሪሑ ምህላዉ ዝገለጸ ማይክ ሃመር፣ ብዛዕባ ሱዳን ከይትመቓቐል ዘለዎ ስክፍታታት ይገሊጹ። ኣብ ፎሩም ዶሓ 2023 ኣብ ዘስምዖ መደረ ድማ፣ ነቲ ናይ ሱዳን ኩነታት ምስ ናይ ሊብያ ኩነታት እዩ ኣመሳሲልዎ። ማይክ ሃመር ኣብ መግለጺኡ ቀጺሉ፣ ኢጋድ ሽግር ሱዳን ንምፍታሕ ዝገበሮ ጻዕሪ ብምንኣድ፣ እቶም ተዋጋእቲ ወገናት ዝኣተውዎ መብጽዓታት ተኹሲ ደው ምባል ብቕልጡፍ ክኽተሉ ጻውዒት ኣቕሪቡ። ኣባላት ሃገራት ኢጋድ ኣብዚ ቀረባ እዋን ኣብ ዘካየድኦ ኣኼባ፣ ብሲቪል ዝምራሕ ፖለቲካዊ መስርሕ ብምንዳፍ ንሰላማዊ ፍታሕ ጻዕርታት ክሕይላ ምዃነን ቃል ኣትየን እየን። ሕጂ ኸኣ ኣሜሪካ ሱዳን ከይትመቓቐል ናብቶም ኣብ ውግእ ተጸሚዶም ዘለዉ ጀነራላት ሓያል መጠንቀቕታ ኣመሓላሊፋ ኣላ። መራሕቲ ምትእኻብ ሓበራዊ ቆጠባ ሃገራት ምዕራብ ኣፍሪቃ ወይ ኢኮዋስ ብዛዕባ እቲ እናበኣሰ ዝኸይድ ዘሎ ፖለቲካዊ ቅልውላው እቲ ዞባ ንምዝርራብ ብሰንበት ኣብ ኣቡጃ ናይጄርያ ዝተራኸቡ ኮይኖም፣ ኣብቲ ኣጋጣሚ ድማ ብፍላይ ኣብ ኒጀር ተኸሲቱ ዘሎ ፖለቲካዊ ቅልውላው ብሰፊሑ ተዘትይሉ። እቲ ምትእኻብ ኣብዚ ናይ ሰንበት ርክቡ ምስቲ ንፕሬዚደንት ባዞም ካብ ስልጣኑ ብምእላይ ስልጣን ተቖጻጺሩ ዘሎ ወተሃደራዊ ጉጅለ ኒጀር ንምዝርራብ ኮሚተ ኣቑሙ ከም ዘሎ ሕጂ ተገሊጹ። እታ ኮሚተ ፕሬዚደንት ሪፓብሊክ ቶጎ፣ ፕሬዚደንት ሪፓብሊክ ሴራሊዮን ከምኡውን ፕሬዚደንት ሪፓብሊክ ቢኒን ዝሓቖፈት እያ። ናብዚ ስምምዕ ዝተበጽሐ ጀነራል ዓብዱራሕማን ቲያኒ ምስ ፕሬዚደንት ቶጎ ፋውሬ ግናሲግበ ተራኺቡ ድሕሪ ምዝራቡ እዩ። ድሕርቲ ብ26 ሓምለ ዝተፈጸመ ዕልዋ መንግስቲ፣ ኢኮዋስ ኣብ ልዕሊ ኒጀር ቆጠባውን ፋይናንሳውን እገዳ ኣንቢሩ ነይሩ። ፕሬዚደንት ኮሚሽን ኢኮዋስ ዑመር ኤልዮ ቱራይ፣ እቲ ቆጠባውን ፋይናንሳውን እገዳ ንኽለዓል ዝሕግዙ ቅድመ ኩነታት ብምቕማጥ፣ ኣብ ልዕሊ ኒጀር ዝተበጽሐ እገዳ በብቑሩብ ክለዓል ከም ዝኽእል ገሊጹ እዩ። ብጀነራል ዓብዱራሕማን ቲያኒ ዝምራሕ ወተሃደራዊ ጉጅለ ካብ 3 ዓመት ዘይሓልፍ ዕድመ ዘለዎ ናይ መሰጋገሪ መንግስቲ ተተኺሉ ህዝባዊ ምርጫ ክካየድ ምዃኑ እዩ ገሊጹ ነይሩ። እንተኾነ ግን ኢኮዋስ ብመንገዲ ኮሚሽነር ሰላምን ጸጥታን እቲ ውድብ ኣቢሉ ኣብ ዝሃቦ መልሲ፣ ንዘተ ሰላምን ስምምዕን ኩሉ ግዜ ድሉው ምዃኑን እቲ ዝቐረበ ን3 ዓመታት ዝጸንሕ መሰጋገሪ መንግስቲ ናይ ምቋም መስርሕ ከም ዘይቅበሎ ኣፍሊጡ ነይሩ። ኢኮዋስ ኣብ ወርሒ ሓምለ ኣብ ዘካየዶ ህጹጽ ኣኼባ፣ ወተሃደራዊ ጉጅለ ኒጀር ኣብ ውሽጢ ሓደ ሰሙን ንፕሬዚደንት መሓመድ ባዙም ናብ ስልጣን እንተዘይመሊስዎ፣ ወተሃደራዊ ምትእትታው ክገብር ከም ዝኾነ ኣጠንቂቑ ነይሩ እዩ። ኣዘዝቲ ሰራዊት ኣባላት ሃገራት ኢኮዋስ ብኣካል ተራኺቦም ብዛዕባ ኣብ ኒጀር ዘካይድዎ ወተሃደራዊ ምትእትታው ኣብ ዝዘተየሉ እዋን፣ እቲ ጉጅለ ናይ መወዳእታ ዝበሎ ዲፕሎማስያዊ ፍታሕ ንምርካብ ብቐዳም 19 ነሓሰ ሓደ ጉጅለ ብምልኣኽ ምስቲ ስልጣኑ ተኣልዩ ኣብ ናይ ገዛ ማሕዩር ዝርከብ ፕሬዚደንት መሓመድ ባዙምን መራሕቲ ወተሃደራዊ ዕልዋን ተራኺቡ ከም ዝተዘራረበ ይዝከር። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።